ንሎሚ ንግሆ ዝተዳለወ ዜና ዘቕርበልኩም ዮናስ ኣብርሃም። ፈለማ ኣርእስታቱ። ሓረስቶት ኣብ ተጠቃምነት ጋብላዊ ቆፎ ንህቢ ክደፍኡ ሚኒስትሪ ሕርሻ ጸዊዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦረብሩ ሽወደን ጉባኤ ኣካይዱ። ቻይናን ህንድን ኣብ መንጎአን ዝተፈጥረ ዶባዊ ምፍሕፋሕ ንምህዳእ ናይ ላዕለዎት ሰብ መዚ ርክብ ኣካይደን። ብከላ ማያዊ ኣካላት ኣብ 2040 ብሰለስተ ዕጽፊ ክዛይድ ከም ዝኽእል ተኣሚቱ። ዝርዝራት ይቕጽል። ሚኒስትሪ ሕርሻ ዘመናዊ ኣገባብ መፍረ ንህቢ ንምምዕባል ዘካይዶ ዘሎ ሓያል ወፍሪ፣ ኣብ ልምዳዊ ኣገባብ ጥራይ ተሓጺሩ ዝነበረ ሜላ ምርባሕ ንህቢ ሃገርና ብዘገምታ ናብ ዘመናዊ ኣገባብ ኣብ ዝሰጋገረሉ ዘሎ፣ ሓረስቶት ኣብ ተጠቃምነት ጋብላዊ ቆፎ ንህቢ ክደፍኡ ጸዊዑ። እቲ ሚኒስትሪ ነፍሲ ወከፍ ኣብ ገጠር እትርከብ ስድራ ብውሕዱ ሓደ ወይ ክልተ ቆፎ ብምሓዝ ናብ ዝለዓለ እቶታውነት መዓርን ካልኦት ውጽኢታት ቆፎን ንኽትበጽሕ ዘለዎ ራእይ ንምስማር፣ ሓረስቶት ኣብ ከባቢኦም ብዝርከብ ጥረ ነገራት ክሰርሕዎ ዝኽእሉ ጋብላዊ ቆፎ ንኸተኣታትዉ ካብ 2016 ኣትሒዙ ብዝለዓለ ደረጃ ዝድፍኣሉ ዘሎ እዩ። መብዛሕትኦም ኣርባሕቲ ንህቢ ሃገርና ናብቲ ዝለዓለ እቶት ይርከቦ እዩ ተባሂሉ ዝእመን ብልምዲ ዘበናዊ ዝበሃል ቆፎ ንህቢ ጥራይ ክዛዙ ምጽንሑ ክኢላታት ሕርሻ ብምሕባር፣ እዚ ድማ ካብ ዋጋ መስርሒኡ ክሳብ መመላልኢታቱን ምሕደሩን ብተራ ሓረስቶት ክውንነት ቀሊል ስለ ዘይከውን፣ ብዝሒ ቆፎ ንህብን ፍርያት መዓርን ናብ ሃገርና ናብቲ ዝድለ ደረጃ ከም ዘይበጽሐ ይገልጹ። ነዚ ጸገማት እዚ ንምፍዋስ፣ ሚኒስትሪ ሕርሻ ሓረስታይ ባዕሉ ከዳልዎን ብቐሊሉ ከመሓድሮን ዝኽእል ጋብላዊ ቆፎ ኣብ ምዝርጋሕ ብዕቱብ ይሰርሕ ከም ዘሎ ኣብቲ ሚኒስትሪ ሕርሻ ላዕለዋይ ክኢላ ምርባሕ ንህቢ ኣቶ ዛይድ ተኽለ ይገልጽ። ካብ ተጠቀምቲ ናይዚ ጋብላዊ ቆፎ ዝኾነ ኣብነታዊ ሓረስታይ ኣቶ በይን ገብረኢየሱስ ድማ፣ ጋብላዊ ቆፎ ብምህርቱን ምሕደርኡን ብልጫታት ስለ ዘለዎ ብሰፊሑ ክተኣታቶን ሓረስቶት ከዘውትርዎን ተላብዩ። ኣብ ሚኒስትሪ ሕርሻ ላዕለዋይ ክኢላ ምርባሕ ንህቢ ኣቶ ዛይድ ተኽለ ኣብ መወዳእታ፣ ሃገርና ብጸጋታት ዕምባባ ሃብታም ምዃና፣ እንተኾነ ግን ምርባሕ ንህቢ ገና ብግቡእ ዘይተመዝመዘ ዓውዲ ከም ዝኾነ ጠቒሱ፣ ሓረስቶት ነዚ ሓቂ እዚ ብምግንዛብ ብዝለዓለ ክነጥፉ ጸዊዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦረብሩ ሽወደን ኣባላት ማእከላይ ባይቶ ኣብ ዝተረኽብሉ ጉባኤ ኣካይዱ። ኣብቲ ስንኩላትና ሕላገት መንነትና ኣብ ትሕቲ ዝብል ቴማ ዝተቓንዐ ጉባኤ፣ እቲ ጨንፈር ውዳቤኡ ኣደልዲሉ ኣብ ሃገራዊ መደባትን ምዕዋት ፕሮጀክታት ኣደ ማሕበርን ተሳትፎ ከዕዝዝን ሓደስቲ ኣባላት ንምምልማልን ውሳኔታት ኣሕሊፉ። ኣብ መወዳእታ ድማ ንንጥፈታት ናይቲ ጨንፈር እተወሃህድ ሓዳስ ኣካየዲት ኣካል ተመሪጻ። ብኻልእ ወገን፣ ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦረብሩ 90,000 ክሮነር ንኣደ ማሕበር፣ 10,000 ክሮነር ድማ ንመሰሰኒ ማዕከን መኸተ ኮቪድ-19 ወፍዩ። ኣብ ውሽጥን ወጻእን ዝነብሩን ኣብ ዝተፈላለየ ከባቢታት ሃገርና ኣባይቲ ዝውንኑን ዜጋታት ንወገናቶም ሕድገት ክፍሊት ገይሮም። ካብ ምምሕዳር ዞባ ማእከል ብመሰረት ዝበጽሓና ሓበሬታ፣ ኣብ ምምሕዳር ንኡስ ዞባ ሰምበል ተቐማጦ ኣሜሪካ ኣቶ ኣስፍሃ ወልደሚካኤል ምስ በዓልቲ ቤቱ ወይዘሮ ለተ ንጉስ ልጃም፣ ብእንዳ ቦንድ ኣብ ዝፍለጥ ከባቢ ንሓሙሽተ ተኻረይቲ ናይ ክልተ ወርሒ፣ ኣብ ምምሕዳር ንኡስ ዞባ ጎዳይፍ ተቐማጢት ጀርመን ወይዘሮ ገብርኤላ ተመልሶ ኣብ ቀሓውታ ንሰለስተ ተኻረይቲ ናይ ሓደ ወርሒ፣ ወይዘሮ ጉዖይ መለስ ኣብ ቀሓውታ ንሓሙሽተ ተኻረይቲ ናይ ሓደ ወርሒ፣ ኣብ ምምሕዳር ንኡስ ዞባ ኣኽርያ ተቐማጢት ካናዳ ወይዘሮ ኣሚር ኣደም ኣብ ባጽዕ ንኣርባዕተ ተኻረይቲ ናይ ሓደ ዓመት፣ ተቐማጦ ኣዲስ ኣበባ ኣቶ ቢኤር ዘረ ምስ በዓልቲ ቤቱ ወይዘሮ ሄዋን ገብረኪዳን ንሓደ ተኻራይ ናይ ሰለስተ ወርሒ፣ ከምኡውን ተቐማጢት ዓዲ ጣልያን ወይዘሮ ለተብርሃን ኣብርሃም ኣብ ምህራም ጭራ ንክልተ ተኻረይቲ ናይ ክልተ ወርሒ ሕድገት ክፍሊት ገይሮም። ብተመሳሳሊ ኣብ ንኡስ ዞባ ጋላ ነፍሒ ኣብ ዓዲ ገምቦሎ ኣቶ ሰረቐ ተኽለ ንክልተ ተኻረይቲ ናይ ሰለስተ ወርሒ፣ ወይዘሮ ምልእተ ሃብተጽዮን ንሓደ ተኻራይ ናይ ሰለስተ ወርሒ፣ ወይዘሮ ኣበባ ወልደ ሩፋኤል ንክልተ ተኻረይቲ ናይ ሰለስተ ወርሒ፣ ኣብ ዓዲ ጓዕዳር ተቐማጢ ዋሽንግተን ኣቶ ዘመደ ተኽለሚካኤል ምስ በዓልቲ ቤቱ ወይዘሮ ኣልጋነሽ ገብረኣብ ንሓደ ተኻራይ፣ ከምኡውን ተቐማጢት ኣሜሪካ ንክልተ ተኻረይቲ፣ ሓደ ዜጋን ሓደ ተኻራይ፣ ስድራ ነፍስሄር ዑስማን ሓሰን ንኣርባዕተ ተኻረይቲ፣ ተቐማጦ ሆላንድ ወይዘሮ መኣዛ መሓሪ ንኽልተ ተኻረይቲ፣ ተቐማጦ ዓዲ እንግሊዝ ኣቶ መንግስተኣብ ብርሃነ ምስ በዓልቲ ቤቱ ወይዘሮ ጽገ ተወልደ ንኽልተ ተኻረይቲ፣ ወይዘሮ ለተንጉስ መንግስተኣብ ድማ ንሓደ ተኻራዪ ንነፍሲ ወከፎም ነናይ ክልተ ወርሒ፣ ተቐማጢ ኣሜሪካ ኣቶ ገብራይ ኣስመሮም ንሓደ ትካል ናይ ኣርባዕተ ወርሒ፣ ሓደ ተቐማጢ ኣሜሪካ ኸኣ ንኽልተ ተኻረይቲ ናይ ሓደ ዓመት ክፍሊት ክራይ ገዲፎምሎም። ብዘይካዚ ኣብ ምምሕዳር ንኡስ ዞባ ኣርባዕተ ኣስመራ ተጋዳላይ ማርቆስ እምባየ ምስ በዓልቲ ቤቱ ወይዘሮ ህይወት ተኽለ ንሰለስተ ተኻረይቲ ናይ ክልተ ወርሒ፣ ንሓንቲ ድማ ክሳብ ብህይወት ዘላ፣ ስድራ ነፍስሄር ጸጋይ ገብረስላሴ ንሸውዓተ ተኻረይቲ ናይ ሓደ ወርሒ፣ ኣብ ንኡስ ዞባ ኣባሻውል ስድራ ነፍስሄር ከበደ ዋጋየ ንሽዱሽተ ተኻረይቲ ናይ ክልተ ወርሒ፣ ወይዘሮ ምብራቕ ተዓረ ንኣርባዕተ ተኻረይቲ ናይ ሓደ ወርሒ፣ ኣብ ንኡስ ዞባ ዕዳጋ ሓሙስ ኣቶ ተኽለማርያም ሃብታይ ኣብ ተሰነይ ንሓደ ተኻራያይ ናይ ሓደ ዓመት፣ ወንጌላዊት ሉተራዊት ቤተ ክርስቲያን ኤርትራ ኣብ ኣስመራ ከረንን መንደፈራን ን51 ተኻረይቲ ነናይ ሰለስተ ወርሒ፣ ተቐማጢ ዓዲ ጥልያን ኣቶ ተስፋሚካኤል ገብረጊዮርጊስ ምስ በዓልቲ ቤቱ ሓዳስ በርሀይ ኣብ ቀሓውታ ንኽልተ ተኻረይቲ ነናይ ሰለስተ ወርሒ ክራይ ሓዲጎም። ኣብ ንኡስ ዞባ ጸጸራት እውን ተቐማጦ ኖርወይ ወይዘሮ እዝግሃርያ ተኽለሃይማኖት ምስ ጓለን ወይዘሮ ኤደን ገብሩ ኣብ ቪላጆ ንሰለስተ ተኻረይቲ ናይ ክልተ ወርሒ፣ ሓደ ተቐማጢ ሆላንድ ኣብ እንዳ ጀርመን ንሓደ ተኻራዪ ናይ ኣርባዕተ ወርሒ፣ ተቐማጢ ሽወደን ኣቶ ዓንዳይ ኣብርሃ ኣብ ቤት መኻእ ንሓደ ተኻራዪ ናይ ሰለስተ ወርሒ፣ ተቐማጢ ኣሜሪካ ኣቶ ክፍለጽዮን ግርማጽዮን ኣብ ቪላጆ ንሓደ ተኻራዪ ናይ ሓደ ወርሒ፣ ከምኡውን ተቐማጢ ጀርመን ኣቶ ሃይለ ተኽለጊዮርጊስ ምስ በዓልቲ ቤቱ ወይዘሮ ሕድገት ገብረሃዋርያት፣ ይቕረታ፣ ምስ በዓልቲ ቤቱ ወይዘሮ ምድገት ገብረሃዋርያት ኣብ ዓዲ ተለርያ ንሓደ ተኻራዪ ናይ ሰለስተ ወርሒ ክፍሊት ሰሪዞምሎም። ናብ ዜናታት ወጻኢ ክንሰግር። ቻይናን ህንድን ኣብ መንጎአን ዝተፈጥረ ዶባዊ ምስሕሓብ ንምህዳእ ናብ ላዕለዎት ሰብ መዚ ርክብ ኣካይደን። ኣብዚ ክልተኣዊ ማንዛዊ ርክብ ብዛዕባ ዝተኻየደ ስምምዕ ዝጥቀስ ሓበሬታ እኳ እንተዘየለ፣ ነቲ ወጥሪ ንምህዳእ እወንታዊ ተራ ክህልዎ ከም ዝኽእል ግን ይእመት። ክልቲኤን ሃገራት ኣቐዲመን ዘካየድኦ ተመሳሳሊ ርክባት ዝጥቀስ ውጽኢት ከም ዘይተረኽቦ እኳ ክግለጽ እንተጸንሐ፣ እቲ ዶባዊ ምትፍናን ሃዲኡ ከም ዘሎ ይግለጽ። ዝሓለፈ ወርሒ ሰነ ኣብ መንጎ ሰራዊት ክልቲኤን ሃገራት ብዝተኻየደ ግጭት ብውሕዱ 20 ኣባላት ሰራዊት ህንዲ ከም ዝተቐትሉ ጸብጻባት ይጠቕሱ። ድሕሪ እቲ ፍጻሜ፣ ቻይናን ህንድን ኣብቲ ዘከራኽረን ከባቢ ገዚፍ ሰራዊት ከስፍራ ምጽንሐን እውን ይፍለጥ። እቲ ወተሃደራዊ ግጭት ድሕሪ 1967 ኣብ መንጎአን ካብ ዝተኻየደ ተመሳሳሊ ፍጻሜ ዝዓበየ ሰብኣዊ ክሳራ ዘውረደ ምዃኑ ይግለጽ። ወነንቲ ኒኩሌሳዊ ኣጽዋር ዝኾና ቻይናን ህንድን ልዕሊ 4500 ኪሎ ሜትር ዝንውሓቱ ዘከራኽረን ብግቡእ ዘይተመልከተ ዶብ ኣለወን። ኣብ መወዳእታ፣ ብከላ ማያዊ ኣካላት ብሓፈሻ፣ ውቅያኖሳት ድማ ብፍላይ ኣብ 2040 ብሰለስተ ዕጽፊ ክዛይድ ከም ዝኽእል ክኢላታት ኣጠንቂቖም። እቲ ኣሃዝ ምስ ናይ ዝሓለፈ ሓሙሽተ ዓመታት ክነጻጸር እንከሎ፣ ብኣስታት ዕጽፊ ወሲኹ ከም ዘሎ ዝገለጹ እቶም ክኢላታት፣ ዝምልከቶም ኣካላት ንምግትኡ ተረኦም ምስ ዘየበርክቱ፣ ሳዕቤናቱ ቀሊል ከም ዘይከውን ኣሚቶም። ለበዳ ኮሮና ቫይረስ ንምግታእ ተባሂሉ ዝፈረየ መሸፈኒ ኣፍንጫን ኣፍን ማለት ማስክ፣ ከምኡውን ናይ ኣእዳው ጓንቲ ብብዝሒ ናብ ማያዊ ኣካላት ክጓሓፍ ይረአ ከም ዘሎ እቶም ክኢላታት ብተወሳኺ ገሊጾም። ብሰንኪ እቲ ብከላ ኣብ ልዕሊ እቶም ኣብ ማይ ዝነብሩ ህይወታውያን ብሓፈሻ፣ ዓሳታት ድማ ብፍላይ ከቢድ ሃስያ ክወርድ ምጽንሑ ጸብጻባት ይጠቕሱ። ነዚ ኣሉታዊ ተርእዮ ንምግታእ ዝውሰድ ዕቱብ ስጉምቲ ከም ዘየለ እዮም ምስ ኣከባቢ ጥቡቕ ርክብ ዘለዎም ወገናት ዝጠቕሱ። ዝኸበርኩም ሰማዕትና፣ ዜና ቅድሚ ምፍጻም ኣርእስታቱ ክደግመልኩም። ሓረስቶት ኣብ ተጠቃምነት ጋብላዊ ቆፎ ንህቢ ክደፍኡ ሚኒስትሪ ሕርሻ ጸዊዑ። ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ንኡስ ጨንፈር ኦረብሩ ሽወደን ጉባኤ ኣካይዱ። ቻይናን ህንድን ኣብ መንጎአን ዝተፈጥረ ዶባዊ ምፍሕፋሕ ንምህዳእ ናይ ላዕለዎት ሰብ መዚ ርክብ ኣካይደን። ብከላ ማያዊ ኣካል ኣብ 2040 ብሰለስተ ዕጽፊ ክዛይድ ከም ዝኽእል ተኣሚቱ። ዜና ኣብዚ ይፍጸም።